እዚ ግዜ ናበይ እዩ ናበይ? ከመይ እናበልናስ ዓራርቦ ጸሓይ ዘይምልስ ካልኣይ ናበይ እዩ ናበይ? ኣንታ እዚ ግዜ ናበይ እዩ ናበይ? ከመይ እናበልናስ ዓራርቦ ጸሓይ ዘይምልስ ካልኣይ ናበይ እዩ ናበይ? ከይደቀስና ወጊሑ ከይሰቀልና ዝመስል ግዜ ሓላፊ የብሉን ድዩ መላሲ? ዝሓለፈ ክስከር ንመጻኢ ክምከር እቲ ግዜ በሪሩ ገዲፉና ይሕዝን። እስኪ ኣስማቶም እናጠቐስክን ናበየናይ እዋን ከም ተሰውኡ። ሓደ ረዛርዮ፣ ሓደ ረዛርዮ፣ ሓደ መተየዮ፣ ሓደ ኣድሓናዮ። እሰን እየ። ኣሎ ፍርቂ ብድሕሪት መይቱ ሓደ ኣሎኒ፣ ላኪን ምስኦም ኣይኮነን፣ ብድሕሪት መይቱ ነሱ እቲ ሓደ ተማሃራይ እዩ፣ ጀሚል እዩ። ኣሃ፣ ኣነ በይነይ ኣለኹ ኣብ ገዛ ተዓጽየ። ኣርባዕተ እዮም ውላድክን ነይሮም? ኣርባዕተ እዮም ኩሎም። ኣርባዕቲኦም ተሰዊኦም? ኣርባዕተ ተሰዊኦም፣ ገዛ ተዓጽየየ፣ ኣብ ገዛ ኣለኹ በይነይ። ሕጂ ምስ መን ትቕመጣ ኣለኽን? ምስ እግዚኣብሄር። ምስ እግዚኣብሄር ኣለኹ። ድሕሪ ኣብ ደገ እንተ ጸኒሐ፣ ነጋሽ መጺኡ፣ ኣነ እዚኣ ሰበይቲ እዚኣ ምእንቲ እግዚኣብሄር፣ ምእንቲ ዓለም ሰሪሐ ገዛ ክህባ እየ ኢሉ፣ ኣነ ክሕዛ እየ ኢሉ ነጋሽ ሒዝኒ። ኤርትራ ሄጄ ነበረ አይደለም፣ እና እዛ አንዳንድ ነገሮችን እሰማ ነበረ። አንዳንድ ሰዎች ከሚሉት ተነስቼ ደርግ በጣም ከፍተኛ በደል በኤርትራውያን ላይ አድርጓል የሚሉ ወገኖች ገጥመውኛል። እኔም ሰምቻቸዋለሁ። ምናልባት አሁን በሚዲያም ላይ ለመናገር የሚከብዱ አይነት በደሎች ፈጽመዋል የሚሉ ወገኖች አሉ። በዚህ ላይ ደርግ ይህንን ነገር አላደረገም ይላሉ እርስዎ? ለምሳሌ አንዳንድ፣ አስመራ ውስጥ ለምሳሌ አንድ ጊዜ እኔ ትዝ ይለኛል፣ ኮሎኔል ቡሹ የተገደለ ጊዜ ያውም ሻዕቢያ ነው፣ እንትን ጀብሃ ነው ያስገደለው። ወታደሮቹ በስሜት ወጥቶ ሰዎችን እዛ አካባቢ ያለውን ገለዋል። እንደዚህ አይነት ስሜታዊ ነገሮች የሚኖሩበት ነገሮች አሉ። አንዳንድ ሰዎች ደግሞ ተንኮለኞች ናቸው ለአንዳንድ ጥቅም። አሁን እዚህም እንደሚሳሳቱት እንደዛ ትንሽ ነገር አለ። ዝዓበያን ዝዓመራን ዓድታት ሰምሃር፣ 8000 ተቐማጦ፣ ልዕሊ 2000 ኣባይቲ። ሎሚ ቀዳመይቲ ግዳይ ድንጋገ እዋን ሓደጋ ድሕሪ ምዃና፣ ህዝባ ተበታቲኑ፣ ኣባይታ ዓንዩ። እቲ ገና ደው ኢሉ ዘሎ፣ እቲ ብቐሊል ምቅጻል ዝኣብየ ጥራሕ እዩ። ቶብያ ማጣታና ወዕፉሽና ላካፍና ወከብድ ዕጨት እትየና ምኖ ወማጣውና ወረሳስ ትርአስና ኮፍኮፎ ወግርባትና ወዕፉሽና ወሐና እትለ ግሱያ መንደሐና ምን እናስ ቃለው ዲብ ራስና ማሰርጎና በለሊትና ረደቅና ኩሉ ሓዳግና እዱግና ወስብርሕና እጀኒ ጠባዕና ወስዔና ሓቆ ጌሶ ምንና ሄሊኮፕተር ከሬቱ ዲ ሄሊኮፕተር እንዶ ረሳስ ትርአስና ኮፍኮፍ ዓለው እግር ዕፉሽና ኩሉ ናዳ እግርባትና ናዳ። አዳም ዲብ ደባበት ገሸው ምኒና ወቃዳም እብ ደባበት ገሸው ዳቃውኬ ወንሰር አሃ ክኒ እብለት ከይዱ እብለት አቃብ እብለት ከይዱ እብለት አቃብ አሃ ክኒ ትወዲ ደባበት። እናፍሸሮ ጣጣና አሬታኔ ንካል እሳተን እናጥሕሜ ቤተ ፍንገ ፍንገ ተመጠጠና ከለቤተ ለሀበ ደገገ። ርእይዎ። ወለዕምካ። ምኑ ኣፍገሩስ ኬጆ? ኣዮ። ሁለተኛ፣ And very important to me፣ ለእኔ ለልቤ ለውስጤ። እኔ ኤርትራ ውስጥ የነበርኩት የኤርትራ ፌዴሬሽን ከመቆሙ 8 ወር በፊት ነው። የኤርትራ ፌዴሬሽን ሲፈርስ እኔ ስፔሻል ፎርስ ምክትል መቶ አለቃ ነበርኩ። ስፔሻል ፎርስ ይዤ እዛ አሴምብሊ አስመራ ጥበቃ ላይ ነበር የተሰማራሁት። ከዛ ጊዜ ጀምሮ፣ ጦርነቱ ከተከሰተበት ጊዜ ጀምሮ 30 ዓመት የሚባለው፣ 30 ዓመት ሙሉ የኢትዮጵያ ወታደር ያለቀውን ሁሉ መስክሬያለሁ፣ አይቻለሁ፣ ተመልክቻለሁ፣ ተገንዝቤያለሁ። ወታደሮች ጓደኞቹ ኦፊሰሮች ሁሉ አልቀዋል። ኤርትራ ምድር ላይ ዘመድ ያልሞተበት፣ ወንድም፣ እህት፣ ሚስት፣ አባት፣ ልጅ ያልሞተበት ሊኖር አይችልም። በአሁኑ ጀነሬሽን አለ። ኤርትራውያኖች፣ ይሄም ሆኖ ግን በኤርትራና በኢትዮጵያ ሕዝብ መካከል ጦርነት ኖሮ አያውቅም። ሁልጊዜ ጦርነቱ ግንባር ላይ የሚደረግ በሁለት ኃይሎች መካከል እንጂ ያም እየሆነ ውጊያውም እየተካሄደ በህዝብ መካከል በሰላም ይኖር ነበር። ተጋብቶ፣ ተዋልዶ፣ ተመካክሮ፣ ቤተክርስቲያን ሄዶ ይኖር ነበር። ትልቅ ነገር ነው ይሄ። ትልቅ ነገር ነው። ይሄንን እሳስ እንደካ ዓዲብና ዓዶ እንደመጸየና ዓዶ ሕዛብ ጣዲብና ከርሳስ ከዓዲብና ከምን ርሳስ ብለ ጀኒትና ፈገርነ ግራብ ይትዋላብና ርዝቅ ይትዋላብና ኢለ ጀኒትና እቡ ምነ ርሳስ ክምለ ርሳስ ከዓዲብና እለ ጀኒትና በስሉ ጻባጥና ክቡ ፈገርነ ምን ኣብያትና ሐተ ይሀራስና ምኖ ወክም ናዳ ይንእምር እዘ ክም ሀላ ይንእምር እዘ ካልእ ዋርሕናቲ ይንደሊ ይንእምሮ። أيوة. أنا بيريكو. الموتى. ومرجعي مريكو. موتت. وبحمد وبشرحت يقوم. ወክመ እንዴ ብሕት ቀረቦ ወትገሰው ቤለው ንሕነ ሰበት ምናን ይወዴነ በጣሪ ለጋ ወግስው ይለዓለዓል። ዲብላ አካን ደባባት ለሓር ለመጤና እብ ደግሽ አዳም ወንዋይ እዱግና ኩሉ ለመጫይ ዲብ ገጡ። እትንስኤ ለእሳት ፍትሕት ዲብነ ዲብ እንተ ጀንቢል እብ ሰርጎሁ እለ ወለት ዐለት ግዶርየ ሰርጎየ ዕልበት ደሀብ ዐለ ዲበ አርበዕ ድማም ወብርገናት ወፈአንፍ ወክልኤ ሕጅል። ከምሰል እሳት ፈትሐት ዲብየ ዲእንቱ እሊ ለኮፍክዉ እብ ርሕየ እብለ ውሌተቸ ዲሕቃች። ካና ጃሚዕና ነዳ፣ ብዩትና ነዳ፣ ማልና እንተሃ፣ ያዕኒ ንዋይ እብ እሳት እንደ ቃቱሉ፣ ዲብ ጎሮም ሐዩቡ፣ እብ ጎሮም በልዕዉ፣ እት ከደን ቃቱሉ፣ ገሌ ዲብ ዔላ ክርዉ፣ ማልና ሙምተለካትና ኩሉ ርእሱ አንተሃን፣ እዳምና እንተሃ። ሸዕቢ፣ ሸዕቢ ቱ። ከሸዕቢ እንደ ትበሀልና ሐቆ ይትሐላፍና ንሕና ሸዕቢ ይገብአናን። ግረ እላ እንደ ትበገስና ሞራና ወሰይፍና እንደ ጠባጥና፣ አክር ደረጀት ምስል ዐዱ ክምሰል እንበጥሕ ሽእኪቱን አከድናሁ ከማን ህሌና። ለእነሱ ሰማዕታት ሐውልት አቁመዋል። ሐውልት አለ፣ ይገባል፣ ተገቢው ነው። የኢትዮጵያ ያለቀ ስንት፣ እኔ ቁጥሩን ለመተመን ሞክሬ አስቸግሮኛል። ብዙ ወታደሮች አነጋግሬ በእኔ ህይወት እንኳን እዛ ቦታ ላይ ያለቁ ከ150 ሺህ ወታደር በላይ ነው ያለቀው። ከ150 ሺህ በላይ አምስት ቤተሰብ ጋር ብታባዙ የተጎዳውን ህዝብ ታያላችሁ። ስለዚህ ያ ማስታወሻ ያስፈልጋል። በኤርትራ መሬት ላይ፣ በኤርትራ ምድር ላይ ሰማዕታቶች የሚከበሩበት አንድ ሞኑመንት ያስፈልጋል። ላሌና፣ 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 ወልበሊ ስራይ ወራታና። አመስና ታራ ዳላ ድሮቱ ሸገ። ጀኒህና ታራ ዳህነን ሆነን ሐሬር ወሐነን ትወዴ። አመስና ታራ ዳላ ድሮቱ ሸገ። አጀኒህና ታራ ዳሐረር ሐረን ትወዴ። አማሪና ታራ ዳሐረ ሐነን ወጫረር ትወዴ። አባይና ታራ ዳውር ቡድቡድ ለወዴ። ልሰራቅ ወጣ አባይ ልታባ መጤና። ሽዕብና ዳቤለውኒ ዋስመቱ ድጌና። እብ ስያሰት ዲኮን ሕና መደሰኬና። ላሌና፣ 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 ላሌና። ወልበሊ ስራይ ወሮዳና። መጽሐፍ ቅዱስ ላይ እኮ አለ፣ ትንቢተ ኤርምያስ ላይ የነብር ዥጉርጉርነትና ኢትዮጵያዊ መልኩ ማን ይቀይረዋል ይላል። ማን ይቀይረዋል? እነ መለስ ሞከሩት፣ አይሆንም። አንድ ቀን ደግሞ አንድ እንደሚሆን ታያለህ። ሽመይ ሰገን መብራህቱ ጸጋይ። ዕድመይ 32። ኣደይ ኤርትራዊት ኮነ ሊባኒ፣ ግን ኣብ ሱዳን ተወሊደ፣ ከምኡ ኣብ ሱዳን ዓብየ፣ ኣብ ሱዳን ኣቢለ፣ ካብ ሱዳን ከዓ ተጨውየ ሓሚመ ሕክምና ደቂሰ እንከለኹ ካብ ሕክምና ኪዲ ንዐ ከኒና ኣምፅእ ኢሎምኒ። ካብ ፋርማሲ ከኒና ከምፅእ እዛ ሰበይቲ ዓባይ ምሳይ ዘላ ከዓ ንዓይ ክትርኢ ኢላ ካብቲ ድራር ሒዛትለይ ምስ መፀት ንዓነ ከፋኑ ካብታ ካሮ ቀጥቂጦም፣ ካብታ ኣፍ ደገ ናይ ሕክምና ተጨውየ ንሲና መፅየ። Tigisti Tekla is one of them. I met her in Tel Aviv. ጨካናት እዮም፣ ሕማቓት እዮም፣ ተፈጥሮኦም። They are cruel people, she says, criminal people, and they don't have the human sense like us. I was screaming, "I'm a virgin," but they don't care about you at all. Tigisti is one of the few women willing to talk publicly about her ordeal. Tigisti's rapist made her pregnant, and after she made it to Israel, she had an abortion. I would suffer all my life because I would have had a son or a daughter without a father, she says. That's why I decided not to have the baby. There are hundreds of cases like Tigisti's. Some women who become pregnant from rape give birth while in the captivity of people smugglers. A human rights group provided us with this picture of then 5-month-old Cecilia, born inside a Bedouin torture camp. After she was released, her mother told the organization that the trafficker who fathered Cecilia tortured the child, inflicting burns that reached her skull bone to pressure relatives into paying a ransom. Cecilia's wounds were finally treated in a hospital in Egypt. እሞ ዘበት፣ ዘበት፣ ዘበት። እወ ዘበት፣ ዘበት ንውድቀት። ይፍተን ኸውን እምበር ከም ናይ ትማሊ ጥርጥርስ የብለይ። ክዕወት ብዕሊ። እሞ ዘበት፣ ዘበት፣ ዘበት። እወ ዘበት፣ ዘበት ንውድቀት። ይፍተን ኸውን እምበር ከም ናይ ትማሊ ጥርጥርስ የብለይ። ክዕወት ብዕሊ። እናተፈልጠ መንፈሰይ ጽንዓተይ፣ እናተፈልጠ ራእየይ ዕላማይ፣ ከመይ ደኣሉ እሞ ከመይ፣ ከመይ፣ ከመይ ተስፋ ተገይሩሉ ንድኹም ወገነይ። ኣስምዕለይ እዝኒ የሕልፍ መልእኽተይ፣ ንስቕ ኢልካ ኣይኮነን ዝፈሰሰ ደመይ። እሞ ዘበት፣ ዘበት፣ ዘበት። እወ ዘበት፣ ዘበት ንውድቀት። ይፍተን ኸውን እምበር ከም ናይ ትማሊ ጥርጥርስ የብለይ። ክዕወት ብዕሊ። እናተፈልጠ ኒሐይ መበቆለይ፣ እናተፈልጠ ነፍሲ ወከፍ ጻዕረይ፣ ከመይ ደኣሉ እሞ ከመይ፣ ከመይ፣ ከመይ ተስፋ ተገይሩሉ ንድኹም ወገነይ። ንትምክሕቲ ኮነን ኣብ ባይታ ኣሎ ሓቂ፣ ምስክር ዘይሓትት ዘብረቕርቕ ከም ወርቂ። ስላላላላሉ። ስላላላላላ።